መንግስት ሊቢያ ኣብታ ሃገር ዝርከባ ስደተኛታት ዝሕግዛ ናይ ውድብ ሕብራት ሃገራትን ካልኦት ዘይመንግስታውያን ዓለም ለኻውያን ትካላትን ንህዝቢ ሊቢያ ብኻልኦት ኣፍሪቃውያን ህዝቢ ንምትካእ ኣሊማን ይሰርሓ ኣለዋ ብዝብል ክሲ ኣብታ ሃገር ንዘለወን ንጥፈታት ንኸቋርፃ ከም ዝወሰነ ተገሊጹ። ኣብ ዝሓለፈ ቀረብ እዋናት ኣብ ማሕበራዊ ገጻት ሊቢያ ብህዝቢ እታ ሃገር ጸለምቲ ኣፍሪቃውያን መሬትና ክወርሱ ናብዛ ሃገር ይመጹ ኣለዉ፣ ነዚ ሕብረተሰብና ድማ ብኻልእ ሕብረተሰብ ክልወጥዎ እዮም ዝብል ወረ ክንዛሕ ዝጸንሐ ኮይኑ ሕጂ ድማ መንግስቲ ሊቢያ ነዚ ወረ ናብ ሓቂ ገምጢልዮ ነዘን ናይ ውድብ ሕብራት ሃገራት ከምኡ ድማ ካብ ውድብ ሕብራት ሃገራት ወጻኢ ዝኾና ዘይመንግስታውያን ናይ ግብረ ሰናይ ትካላት ጸሊም ሕብሪ ቆርበት ዘለዎም ኣፍሪቃውያን ስደተኛታት ናብታ ሃገር ንምምጻእ ትጽዕራ ኣለኽን ብዝብል ክሲ ካብታ ሃገር ንኽወጻ ኣዚዙ ዘሎ። ከም ዝፍለጥ መንግስቲ ሊቢያ ኣብዚ እዋን ኣብታ ሃገር ዝርከቡ ኤርትራውያን ዝርከብዎም ብርክት ዝበሉ ጸሊም ሕብሪ ቆርበት ዘለዎም ኣፍሪቃውያን ስደተኛታት ኣብ ምክፋፍን ኣብ ምድጓንን ተጸሚዱ ዘሎ ኮይኑ ብዙሓት ድማ ኣደዳ በደላት ኮይኖም እዮም። ከም ሶማልን ኢትዮጵያን ዝኣመሰለ ሃገራት ድማ ካብ ሊቢያ ዜጋታተን ንኸውፅኣ ጻዕርታት ይገብራ ምህላውን ድሮውን ገለ ዝተገብረ ምንቅስቓሳት ከም ዘሎ ይግለጽ እዩ። ካብተን ኣብዚ እዋን መንግስቲ ሊቢያ ስርሐን ከቋርፃ ኣዚዝዎን ዘሎ ዘይመንግስታውያን ትካላት ሓካይም ብዘይዶብ ናይ ውድብ ሕብራት ሃገራት ናይ ስደተኛታት ትካል ከምኡ ድማ ቤት ምኽሪ ስደተኛታት ኖርዌይ ዝበሃል ግብረ ሰናይ ትካል ዝርከቦም እዮም። ወሃቢ ቃል በዓል መዚ ውሽጣዊ ፀጥታ ቱርክ ዝኾነ ሳልሕ ቐይጥ ነዚ ሕጂ ተወሲዱ ዘሎ ስጉምቲ ኣመልኪቱ ኣብ ዝሃቦ መግለጺ እቲ ኣፍሪቃውያን ስደተኛታት ኣብዛ ሃገር ንኽነብሩ ዝትግበር ዘሎ መደብ ተጻባኢ ዝኾነ ስጉምቲ እዩ። ዕላምኡ ከዓ ናይ ህዝቢ ዴሞግራፊ ናይዛ ሃገር ንምልዋጥ እዩ። እዚ ከዓ ንሕብረተሰብ ሊቢያ ሓደጋ እዩ ብምባል እዩ መሊሱ ዘሎ። ቅድሚ 2 ዓመት ኣብ ቱኒዝያ ከምዚ ዓይነት ጸሊም ሕብሪ ቆርበት ዘለዎም ኣፍሪቃውያን ጎስጓስ ተኻይዱ ዝነበረ ኮይኑ ኣብ ግዚኡ ድማ ኣብ ልዕሊ ብዙሓት በደላት ተፈጺሙ ነይሩ እዩ። ኣብዚ እዋን ከዓ ኣብ ሊቢያ ኤርትራውያን ኣብ ልዕሊ ዝርከብዎም ብዙሓት ጸሊም ሕብሪ ቆርበት ዘለዎም ስደተኛታት መጠነ ሰፊሕ በደላት ይፍጸም ምህላው እዩ ዝግለጽ። ኣብ አዲስ አበባ ተልእኾ መንግስቲ ሻዕብያ ተፈጽሞ ኣለኹም ብዝብል ክሲ 224 ውልቀ ሰባት ኣብ ትሕቲ ቀይዲ ከም ዝኣተው መምሕዳር እታ ከተማ ኣብ ዝገበሮ ኣኼባ ከም ዝተገልጸ ሓደ ዋዜማ ሬድዮ ዝተባሃለ አዲስ አበባ ዝመደበሩ ናይ ኢትዮጵያ ማዕከን ሓቢሩ። እቲ ማዕከን ብዛዕባ እቲ ዝተኻየደ ዕፁ ኣኼባ ኣመልኪቱ ዘርጊሕዎ ኣብ ዘሎ ካብ ምንጭታተይ ረኺበ ዝበሎ ሓበሬታ ኣብ ዝሓለፈ ኣዋርሕ ቤት ጽሕፈት ሰላምን ጸጥታን ከተማ አዲስ አበባ ፈጸምቲ ተልእኾ መንግስቲ ሻዕብያ ብዝብል ክሲ 224 ውልቀ ሰባት ኣብ ትሕቲ ቀይዲ ከም ዘእተወ ኣብታ ኣኼባ ከም ዝተገልጸ ክሕበር እንከሎ በጀካቶም ተልእኾ መንግስቲ ሻዕብያ ፈጸምቲ ከም ተባሂሎም ኣብ ትሕቲ ቀይዲ ዝኣተው 224 ውልቀ ሰባት ናይ ትግራይ ተዋጋኢ ሓይሊ ልኡኻት፣ ናይ ፋኖ ልኡኻት፣ ናይ ሸኔ ልኡኻት ይኹም ዝተባሃሉውን ብዓሰርታት ዝቑጸሩ ውልቀ ሰባት ኣብ ትሕቲ ቀይዲ ከም ዝኣተው ከም ዝተገልጸ ሓቢሩ ኣሎ። እቲ ማዕከን ኣብ ዜናኡ ቀጺሉ ኣብታ ኣኼባ ጉዳያት ሃይማኖት ከምኡ ድማ ውሽጣዊ ፖለቲካዊ ውድባት ዘሎ ዝተፈላለየ ረብሓታት ከም ምንጪ ስክፍታ ከም ዝተጠቕሱ ነዚ ናብ ርብሕኦም ኣውዒሎም ድማ ኣብታ ከተማ ሽበራ ከስዕቡ ዝደልዩ ሓይልታት ብዝተፈላለየ መንገድታት ናብታ ከተማ ይኣትዉ ኣለዉ ድሕሪ ምባል ኣባላት ፋኖ እዮም ዝተባሃሉ 356 ውልቀ ሰባት ኣብ ትሕቲ ቀይዲ ከም ዝኣተዉ ብጀኮም ድማ ምስ ዕጡቕ ሓይሊ ትግራይ ርክብ ኣለኩም ተባሂሎም 106 ውልቀ ሰባት ከምኡ ድማ 201 ሰባት ከዓ ምስ ሸነ ርክብ ኣለኩም ተባሂሎም ኣብ ትሕቲ ቀይዲ ከም ዝኣተዉ እውን ተገሊጹ ኣሎ። ይኹን እምበር እቶም ሰበስልጣን ኣብታ ኣኼባ እቶም ኣብ ትሕቲ ቀይዲ ዝኣተዉ ጥርጡራት ኣብታ ከተማ እንታይ ዓይነት ተግባራት ክፍጽሙ ኣብ ትሕቲ ቀይዲ ከም ዝኣተዉ ኣይገለጹን። ኣብታ ኣኼባ ብተወሳኺ ብመሰረት ማዕከን ዜና ዋዜማ ዘርጊሕዎ ዘሎ ሓበሬታ ወላ እኳ መንግስቲ ኤርትራ ሓዊሱ ኩሎም ተጻባእቲ ሓይልታት ብዝተፈላለየ መንገዲ ፊት ንፊት ክገጥሙ እኳ እንተዘይከኣሉ ንመንግስቲ ካብ ህዝቢ ዘርሕቕ ዝተፈላለየ ኣጀንዳታት ከምኡ ድማ ምምዝማዝን ምፍላይን ኣብ ምትግባር ተዋፊሮም እዮም ዘለዉ ክብሉ ከም ዝኸሰሱውን እቲ ማዕከን ገሊጹ። ሓላፊት ቤት ጽሕፈት ሰላምን ድሕነትን እታ ከተማ ሊድያ ግርማ ብወገና ኣብታ ኣኼባ ኣብ ዝሃበቶ መግለጺ ሰነድ ዘይብሎም ኤርትራውያን ከምኡ ድማ ቅድሚ ሕጂ ኣባላት ሓይልታት ትግራይ ዝነበሩ ኣብ ዝተወደበ ዝምታ ተዋፊሮም ኣለዉ ኢላ ክትከስስን ከላ ነዚ ጉዳይ ከዓ ብጥንቃቐ ክትትል ክግበረሉ እያ ተማሕጺና። እዚ ኣኼባ ኣብ ቤት ጽሕፈት ከንቲባ ከተማ አዲስ አበባ ኣዳነች ኣበበ ዝተኻየደ ኮይኑ እቶም ተልእኾ መንግስቲ ሻዕብያ ፈጸምቲ ኢኹም ተባሂሎም ኣብ ትሕቲ ቀይዲ ዝኣተዉ 224 ውልቀ ሰባት ድማ ኣብ ዝዋን ኣብ ምንታይ ኩነታት ኣለዉ ጉዳዮም ከ ብሕጋዊ መስርሕ ተራእዩ ዶ ኣይተራእየን ብዝምልከት ዝኾነ ዝወፀ ዝርዝር ሓበሬታ የለን።
ኣብ ትግራይ ኣብ ዝእዋን ካብ መሪሕነቱ ተኣልዩ ዘሎ ድሕሪ ስምምዕ ፕሪቶርያ ግዜያዊ ፕሬዝደንት ምምሕዳር ክልል ትግራይ ኮይኑ ክሰርሕ ዝጸንሐ ጌታቸው ረዳ ገይርዎ ኣብ ዘሎ ቃለ መሕተት እቲ ንሱ ክመርሖ ዝጸንሐ ግዜያዊ ምምሕዳር ክልል ትግራይ ክዕወት ዘይከኣለሉ ቀንዲ ምኽንያት ናይ ሕወሓት ላዕለዎት ኣካላት እዮም ክብል እንከሎ ንግዜያዊ ምምሕዳር ክልል ትግራይ ከምኡ ድማ ንስምምዕ ፕሪቶርያ ዘዳግም ተግባራት ከም ዝፈጸሙን እቲ ንሱ ዝመርሖ ግዜያዊ ምምሕዳር ክልል ትግራይ ካብ ዝትከል 9 ወይ 8 ወርሒ ኣብ ዝገበረሉ እዋን ድማ ቀንዲ ዕላምኦም ከመይ ጌርካ ነገራት ተቋጻጸር ከም ዝነበረን ዝኾነ ሕቶ ዘለዓለ ድማ ይግልሉ ከም ዝነበሩን ገሊጹ ንሱ ገይርዎ ኣብ ዘሎ ቃለ ምሕተት በቲ ካልእ ጨንፈር ናይ ሕወሓት ምስ መንግስቲ ፌደራል ብምስርሑ ከም ሓደ ከዳዕ ከም ዝተሓስበን ይኹን እምበር እቶም ንዕኡ ብኽድዓት ዝኸሱ ኣባላት ሕወሓት ንባዕሎም ብምስጢር ምስ ፌደራል መንግስቲ ይራኸቡ ከም ዝነበሩን ብምግላጽ እቲ ቀንዲ ጸገም ኣነ ካብኦም ትእዛዛት ስለ ዘይተቐበልኩዩ ንሓድሽ ኣማራጺ ዝኾነ ድምጽታት ስለ ዝሰማዕኹ ከምኡ ድማ ሓላፍነት ተሰኪመ ሓድሽ ፖለቲካዊ ክውንነት ክፍጠር ስለ ዝደለኹዩ ንሶም ግን ናይ ቀደም መስርሕ ስለ ዝደለዮም ከምዚ ገይሮም ብምባል ነቲ ዶክተር ደብረጽዮን ዝመርሖ ክፋል ሕወሓት ክነቅፍዩ ተሰሚዑ ዘሎ ጌታቸው ረዳ ብተወሳኺ ኣብዚ ቃለ መሕተቱ ላዕለዎት መራሕቲ ሕወሓት ብፍላይ ድማ ነቲ ኩናት ዝመርሑ ዝነበሩ ስምምዕ ፕሪቶርያ ንሓይሊ ሕወሓት ዘዳኸመ ገይሮም ከም ዝቆጽርዎ ንምፍራም ናይቲ ስምምዕ ከዓ ክፉታት ከም ዘይነበሩ ክገልጽ እንከሎ ካብ ረብሓታት ህዝቢ ትግራይ ረብሓታት መንግስቲ ፌደራል ኣቐዲምካ ንዝብል ሕቶ ድማ እዚ ምስልይነት እዩ ንኣብነት ከም መራሒ ሕወሓት ደብረጽዮን ገብረ ሚካኤል ክንድቲ ኣነ ምስ ቀዳማይ ሚኒስተር ዝራኸቦ ዝነበርኩ ተራኺቡ ግን ከዓ ንዓይ ምስ ፌደራል ወጊንካ የሚሎም ዝኸሱን ኢሉ ብዛዕባ እቲ ካብ ስልጣን ዝኣለዮ ክንፊ ሕወሓት ምስ ኤርትራ ይሰርሕ ኣለሊኑ ዘቕረቦ ክስ ብዝምልከት ድማ ጌታቸው ረዳ ኣብ ዝሃቦ ግብረ መልሲ ኤርትራ ተታልሎም እያ ዘላ ኣብ መጀመርታ ግዜያዊ ምምሕዳር ክልል ትግራይ ኣብ ዝተመስረተሉ ምስ ኤርትራ ዝርብ ዘበገስኩ ኣነ እየ ንዕኦም ከፍቱ ኢለ ዘይኮንኩ ግን ትግራይ ናይ ዞባዊ ግጭታት ሜዳ ከይትኸውን ንምክልኻል እዩ ነይሩ ናይ ኤርትራ ፕሬዝደንት ኢሳያስ ቀዳማይ ሚኒስተር አብይ አሕመድ በዛዕባ ቀይሕ ባሕሪ ዝተዛረቦ ኣብ ስግኣት የእትይዎ ብጀካ ዞን አብይ አሕመድ ኣብ ትግራይ ናይ ኣጽዋር መፍታሕ ይደፍእ ከም ዘየለን ንሓይልታት ትግራይ ድማ አንጻር ኤርትራ ክጥቀም ዝደለየ ዝመስለ ነይሩ ኣነ ግን ኤርትራ ናይ ዝኾነ ይኹን ወገን መሳርሒ ክንከውን ከም ዘይኮነየ ኣረጋጊጸ ኤርትራ እንትኾነት ግን ናይ ባዕላ አጀንዳ ኣለዋ بزلو كونتات عقبت نزيبلهم نيحو واحد بعتات أنصار منقست فدرال كت قاملهم يعتدل زلا إزي قبلنات يبلون يلو بزعبا مونجي تيبيان يرتران زولنا يحجر ركبا ملكي تدماغ يتاچا وردا بزهابا ملسي أبكل التشحن عسر شومنتن نقراتنا بنبور مستملسة أنا نويح كام زي قتل سكفتاتات نيرني مغنياتو إسياسنا أبي بحقتات زلوه زتسألو كومدما بغليلو زتالل غيري ريوا أبي خا مس إيرترا مقرب ربحاتاتو كام زعوتي آمين نيرو قلنا إسياس دحر بايتا تاريخ رئيخا نقرات كلاوات نايقزي حتى مخانو فلوت نيرو قال إسياس حوحات فحكة بلي زد اللي باليوم إزي حق يخون حسد عبزو وانقن أمونغ إيرتران إيتيبيان زترفة فغري يلن يلو بزعباتي إيتيبيا أفدق بحر تدليل لابزل الأوان إيرتران من السعود عرب مس عسب بزتحز نايوفر سمع كتقبر تخولتات آلو نزبل زينا بزملكت نزغير بلو حتى دماغ جيتاچا وردا إزي دارقان نتقدم حجز أقات أمت مساسالا أقات أميتات ناي الزوبايو زنس أبارق أبز زوبا ناي حدقا سقات أبزنس على الولو مرحتي كينوك أيح بحر الزلو كالشانخ كيداميوم دقف زحاتو سياس كأن سعود عرب نجيو بوليتيكاوت أوتا كسحب يزد اللزلو كالوت هقرات وشمتون كسعبا يخئليان بمبال مليسو نحجز تدالو الزيناتات إزينيرو بكالك ساب من الرغب سلام نعخم